ሰላም ሰላም ክቡራት ተኸታተልቲ፣ እንቋዕ ደሓን መጻኹም። ሰላም ገዛና። ሎማዓንቲ ሒዘልኩም ዘለኹም ኣብዚ ታምኔል ዝረኣኹሞ ኢክ፣ ሃይ፣ ቫይ ገለ ዝብሉ ብኦም ከመይ ጌርና ምሉእ ሓሳባት ንገልጽ ኢና ሒዘልኩም ዘለኹም። ካብ መጀመርያ ክሳብ መወዳእታ ንክታተሉ ከዓ ብኽብሪ ዕድመኩም። ቅድሚ ምጅማርኩም ነዛ ቪድዮ ላይክ ገርኩም ጀምሩዋ። ናብዚ ቻነል ከዓ ሓድሽ ሰባት ተሊኹም ሰብስክራይብ ገርኩም ጀምሩ ክብለኩም ፈቱ። እዚ ቪድዮ ኣነ ሸር ዝብሎ ዘለኹ ንዓኹም ኣገዳሲ እንድሕር ኮይኑ፣ ኣብዛ ምልክት ናይ ቃጭል ኦል ትብል ዘላ ኣብኣ ክትሃርሙ ኣለኩም። ቀጻሊ ኣነ ሰደድክዎ ቀዳምነት ናባኹም ክመጽእ እዩ ማለት እዩ። ንዛ እንተዘይተንኪፍኩሞ ከዓ ስሕት ስሕት ኢሉ እዩ ክመጸኩም። ናብ ትምህርቲ ከብለኩም። Ik heb een kat. Ik heb een kat. ድሙ ኣላትኒ፣ ድሙ ኣላትኒ። Ik heb een kat. Ik heb een kat. Ik heb een kat. ድሙ ኣላትኒ፣ ድሙ ኣላትኒ። Het is mijn kat. Het is mijn kat. ንሳ ኸዓ ድሞይ እያ፣ ድሞይ እያ። Het is mijn kat. Ik heb een kat. ድሙ ኣላትኒ። Het is mijn kat. ንሳ ኸዓ ድሞይ እያ፣ ድሞይ እያ። Het is mijn kat. Ik heb een kat ኢልና፣ ድሞይ ኣላትኒ ኢልና። Het is mijn kat ትብል። ኦኬ፣ ንስገር። Je hebt een fiets. Je hebt een fiets. Je hebt een fiets. Je ክንብል ከለና ንስኻ እዩ ዘሎ። Je hebt een fiets ብዛዕባኻ እዩ ዝዛረብ ዘሎ። ሳይክል ኣላትካ ይብለካ ኣሎ። ሳይክል ኣላትካ፣ ንዓኻ ሳይክል ኣላትካ። Je hebt een fiets. Je hebt een fiets. ሳይክል ኣላትካ። Het is jouw fiets. Het is jouw fiets. ንሳ ኸዓ ሳይክልካ እያ። ንሳ ሳይክልካ እያ። Het is jouw fiets. Het is jouw fiets. Je hebt een fiets ኢልካ። Het is jouw fiets. ሳይክል ኣላትካ፣ ሳይክልካ እያ። ንሳ ሳይክልካ እያ። Je hebt een fiets. Het is jouw fiets. ሳይክል ኣላትካ፣ ንሳ ሳይክልካ እያ። Je hebt een fiets. Het is jouw fiets. ኣብቲ ኣለካ ዝብል ቃል ኣስተውዕሉ፣ ፍልልዩ። Hij. Hij heeft een auto. Hij heeft een auto. ማኪና ኣላቶ። Het is zijn auto. Het is zijn auto. Zijn ናቱ እዩ ማለት እዩ። ናቱ። Het is zijn auto. ንሳ ማኪንኡ እያ። Hij heeft een auto. ማኪና ኣላቶ። ንዕኡ ማኪና ኣላቶ። Het is zijn auto. ንሳ ማኪንኡ እያ። ማኪንኡ እያ። Hij heeft een auto. ማኪና ኣላቶ። Het is zijn auto. ንሳ ማኪንኡ እያ። ንሳ ማኪንኡ እያ። Hij heeft een auto. ማኪና ኣላቶ ኢልና። Het is zijn auto. ማኪንኡ እያ። እዚኣ ኸዓ ze። Ze heeft een dochter. Ze heeft een dochter. ጓል ኣላታ፣ ጓል ኣላታ። Ze heeft een dochter. ጓል ኣላታ። Zij is haar dochter. ንሳ ጓላ እያ። Zij ማለት ንሳ እዩ። Zij ኢልና ze ኢልና ሓደ እዩ። ንሳ፣ ንሳ ማለት እዩ። Zij is haar dochter. ንሳ ጓላ እያ። Zij is haar dochter. ንሳ ጓላ እያ። Ze heeft een dochter. ጓል ኣላታ ኢልና። Zij is haar dochter. ንሳ ጓላ እያ። ናታ ጓላ ማለት እዩ። Wij hebben een huis. Wij hebben een huis. Wij hebben een huis. ገዛ ኣለና። Het is ons huis. Het is ons huis. ገዛና እዩ። ንሱ ገዛና እዩ። ገዛና እዩ። Het is ons huis. Het is ons huis. Wij hebben een huis. ገዛ ኣለና። ንሱ ኸዓ ገዛና እዩ። እዚ ሕጂ ኣብታ ንሳ ዝበልናያ ze ነራ፣ ናይ ንጽልን ናይ ኣባዝሕን ከዓ በታ hebben ኣባዝሕ ኢና ንፈልያ ማለት እዩ። Ze hebben een zoon. ንዕኦም ወዲ ኣለዎም። Ze hebben een zoon. ንዕኦም ወዲ ኣለዎም። Ze hebben een zoon. Hij is hun zoon. Hij is hun zoon. ንሱ ወዶም እዩ። ንሱ ወዶም እዩ። ናቶም ወዶም እዩ። Hij is hun zoon. Ze hebben een zoon. ንዕኦም ወዲ ኣለዎም። Hij is hun zoon. ንሱ ወዶም እዩ። ምስታ ንሳ ዝበልናያ በዛ hebben ንፈልያ ማለት እዩ። ናይ ባዝሕ ከም ዝኾነት፣ ናይ ብዙሓት፣ ናይ ርእሺ ክልተ ከም ዝኾነ ማለት እዩ። Ze hebben een zoon. Hij is hun zoon. ንዕኦም ወዲ ኣለዎም፣ ንሱ ወዶም እዩ። ንሱ ወዶም እዩ። Ze hebben een zoon. Hij is hun zoon. ንዕኦም ወዲ ኣለዎም ኢልና፣ ንሱ ኸዓ፣ ንሱ ወዶም እዩ። ንሱ ወዶም እዩ። Ze hebben een zoon. Hij is hun zoon. ወይ ከዓ zij hebben een zoon ኢልና hij is hun zoon። Zij ማለት ከዓ ንሳቶም ማለት እዩ። ሓደ ዓይነት እዩ ምስ ze ማለት እዩ። Zij hebben een zoon, hij is hun zoon። ንዕኦም ወዲ ኣለዎም፣ ንሱ ወዶም እዩ ማለት እዩ። ሓንቲ እያ። Zij ኢልና ze ንብል ማለት እዩ። Zij hebben een zoon ኢልና፣ ze hebben een zoon ኢልና ኩሉ ሓደ እዩ። ኦኬ፣ ናብ ሕቶን መልስን ንስገር። Wie ben jij? Hoe heet jij? Wat is jouw naam? መን ኢኻ? ሽምካ መን ትበሃል? መን እዩ ሽምካ ማለት እዩ። Wie ben jij እንተኢልና መን ኢኻ? Hoe heet jij? ሽምካ መን ትበሃል? Wat is jouw naam? መን እዩ ሽምካ? ኩሉ ሓደ ዓይነት እዩ፣ ግን ፍልልይ ኣለዎ ኣብቲ እንዳሽሙ ማለት እዩ። መን ሽምካ፣ መን ኢኻ ክትበሃልስ ናብ ሓደ ዘስተርጉም እዩ፣ ግን ነናቱ ኣለዎ ኸዓ። Wie ben jij? መን ኢኻ? Hoe heet jij? ሽምካ መን ትበሃል? Wat is jouw naam? መን እዩ ሽምካ? መን እዩ ሽምካ? እቲ ፍልልይ ኣብልዎ፣ እዚአን ግድን ክትሓዛ ዘለወን እዩ። Wie ben jij? መን ኢኻ? Hoe heet jij? ሽምካ መን ትበሃል? Wat is jouw naam? መን እዩ ሽምካ? መን እዩ ሽምካ? Wie ben jij ኢልና መን ኢኻ? Hoe heet jij ኢልና ሽምካ መን ትበሃል? Wat is jouw naam ኢልና ኸዓ መን እዩ ሽምካ? መን እዩ ሽምካ ማለት እዩ። በዘን ዝተፈላለየ ዓይነት ሕቶታት ክሓቱኹም ይኽእሉ እዮም ማለት እዩ። ንነብስኻ ንኸተላልዮም በዚአን ዝተፈላለየ ዓይነት ክሓቱኻ ይኽእሉ እዮም ካብ ሰለስቲአን። Wie ben jij? Hoe heet jij? Wat is jouw naam? በዚአን ንስኻ መን ከም ምዃንካ ንምርግጋጽ ክሓቱኻ እዮም። ንሕና ንምልሰሎም ከኣ በታ wie ben jij ዝበልና ik ben Danny ንብሎም። Ik ben Danny፣ ኣነ ዳኒ እየ። Ik ben Danny። በታ hoe heet jij ከኣ ik heet Danny። Ik heet Danny። በታ wat is jouw naam ከኣ mijn naam is Danny። Mijn naam is Danny። Ik ben Danny። Ik heet Danny። Mijn naam is Danny። ሓደ ዓይነት እዩ። ኣነ ዳኒ እየ። ኣነ ዳኒ ይበሃል። ሽመይ ዳኒ ይበሃል። ናይ ሰለስቲኦም መልሲ እዮም ማለት እዩ። Ik ben Danny። Ik heet Danny። Mijn naam is Danny። ንሰለስቲኦም በዚኣ ገርና ንምልሰሎም ማለት እዩ። Wie ben jij ዝበለና ik ben Danny ንብሎ። Hoe heet jij ተልካ ኸዓ ik heet ኢልካ ስምካ ትነግር። Wat is jouw naam ተልካ ኸዓ mijn naam is ኢልካ ስምካ ትነግር ማለት እዩ። በዚአን ብሰለስቲአን መለክዒ ገርና ስምና ክንገልጽ ንኽእል ኢና። በዘን ሰለስተ ኣነ ዳኒ እየ፣ ኣነ ዳኒ ይበሃል፣ ሽመይ ዳኒ ይበሃል። ናይ ሰለስቲአን መልሲ፣ ናይተን ሰለስቲአን ሕቶታት በዚአን ገርና ክንመልስ ንኽእል ኢና ማለት እዩ። በዚአን ገርና ክንምልስ ንኽእል ኢና። እዚአን ምለን ክስተውዓላ ዝግበአን እዩ። ኦኬ፣ ናብ ካልእ ንስገር። Wie is dat? Wie is dat? መን እዩ እቲ ትብል ኣለኻ ማለት እዩ። መን እዩ? Wie መን እዩ? Wie is dat? እቲ መን እዩ? ንስኻ ኸዓ mijn vader፣ mijn moeder፣ mijn broer። ኣቦይ፣ ኣደይ፣ ሓወይ፣ ከምኡ ትብል ኣለኻ ማለት እዩ። ሓወይ እዩ፣ ሓፍተይ እዩ፣ ኣደይ እያ ትብል ኣለኻ። Mijn vader ኣቦይ እዩ፣ mijn moeder ኣደይ፣ mijn broer ሓወይ። ከምኡ ኢልካ ትምልሰሉ ማለት እዩ። ወይ ከዓ mijn zus ሓፍተይ፣ mijn zoon ሓወይ፣ mijn dochter ጓለይ። በዞም ኩሎም እዚኦም ከዓ ነዛ መን እዩ ዝብል ዘላ wie is dat ብኣገርና ከዓ ብሓፀርቲ ቃላት ንምልሰሎም ማለት እዩ። Mijn zus፣ mijn zoon፣ mijn dochter። እዚኦም በዚኦም መለክዕ ገርና ሓፀርቲ ቃላት ገርና ንምልሰሎም ማለት እዩ። Wie is dat ንዝበለካ ማለት እዩ። መን እዩ እቲ? ወይ ብኻልእ እንተኾይኑ ከዓ ካልእ ጌርካ ትምልሰሎም ማለት እዩ። ካብዞም ንጠቕሶም ዘለና እንተኾይኑ ከዓ በዞም ንጠቕሶም ጌርካ በዞም ሓፀርቲ ቃላት ጌርካ ብኣ ጌርካ ትምልሰሎም። Mijn zus፣ mijn zoon፣ mijn dochter ኢልና ሓፍተይ፣ ወደይ፣ ጓለይ ኢልና ክንምልሰሎም ንኽእል ኢና ማለት እዩ። Wie is dat ኢልና ሓተና በዚኦም ገርና ንምልሰሎም ማለት እዩ። ናብ ካልእ ንስገር። Waar ben je geboren? Waar ben je geboren? ኣበይ ኢኻ ተወሊድካ? Waar ben je geboren? ኣበይ ኢኻ ተወሊድካ? Ik ben geboren in Eritrea. Ik ben geboren in Eritrea. ኣነ ኣብ ኤርትራ እየ ተወሊደ። ኣነ ኣብ ኤርትራ እየ ተወሊደ። Waar ben je geboren? ኣበይ ኢኻ ተወሊድካ? Ik ben geboren in Eritrea. ኣነ ኣብ ኤርትራ እየ ተወሊደ ንኽእል ኢና ማለት እዩ። Waar woon je? Waar woon je? Waar woon je? ኣበይ ትነብር? ኣበይ ትነብር? Ik woon in ኢልካ እቲ ናይ ትነብረሉ ከተማ ወይ እቲ ሃገር ትጠቅስ ማለት እዩ። Ik woon in ኢልካ እታ ዝነብረላ ሃገር ትጠቕሰላ። Ik woon in ኢልካ ትጠቕሰላ ማለት እዩ። Ik woon in Nederland ትብል እንተደሊኻ ካልእ ትብል ትኽእላ ማለት እዩ። ኣነ ኣብ ሆላንድ ይነብር ገለ ትብል ትኽእላ ማለት እዩ። እቲ ዳሽ ባዕልኻ እቲ ትነብረሉ ሃገር ወይ ትነብረሉ ከተማ ኣብኡ ትእትዎ ማለት እዩ። Waar woon je ኢሉ ንዝሓተካ ik woon ኢልካ እታ ከተማ ትጠቅስ። Eet je graag? Wat eet je graag? እንታይ ክትበልዕ ትፈቱ? እንታይ ክትበልዕ ትፈቱ? Wat eet je graag? Wat eet je graag? እንታይ ክትበልዕ ትፈቱ? Ik eet graag pizza. Ik eet graag pizza. ኣነ ፒዛ ክበልዕ ይፈቱ። Ik eet graag pizza. Ik eet graag vlees. ኣነ ስጋ ክበልዕ እፈቱ። Ik eet graag vlees. ዝተፈላለየ ዓይነት ክትገልጽ ትኽእላ ማለት እዩ። Ik eet graag pizza. ኣነ ፒዛ ክበልዕ ይፈቱ። Ik eet graag vlees. Ik eet graag vlees. ኣነ ስጋ ክበልዕ እፈቱ። ብዝተፈላለየ ዓይነት ik eet graag ኢልና እቲ ዝደለናዮ ዓይነት ክንጠቅስ ንኽእል ኢና ማለት እዩ። Ik eet graag ኢልና ዳሽ ምሸላ እታ ትፈትዋ ዓይነት ኣብኣ ትጠቕሳ ማለት እዩ። Van wie is dit? Van wie is dit? ናይ መን እዩ እዚ? ናይ መን እዩ እዚ? Van wie is dit? Het is van mij. Het is van jou. Het is van haar. እሱ ናተይ እዩ። ንሱ ናትካ እዩ። እሱ ናታ እዩ። Het is van mij እንተኢልና እሱ ናተይ እዩ። Het is van jou እንተኢልና ከዓ ንሱ ናትካ እዩ። Het is van haar እንተኢልና ከዓ ንሱ ናታ እዩ። ናታ እዩ። ኩለን ነስተውዕለን ማለት እዩ። Het is van mij፣ het is van jou፣ het is van haar። ሰለስቲአን እዚአን ናተይ እዩ፣ ናትካ እዩ፣ ናታ እዩ። Van wie is dit? እዚ ናይ መን እዩ ዘለካ? Het is van mij፣ het is van jou፣ het is van haar ንብል ማለት እዩ። ወይ ከዓ het is van hem፣ het is van ons፣ het is van hen፣ het is van hen። እንታይ እዩ ዘሎ እዚ ከዓ? Het is van hem እንተኢልና ንሱ ናቱ እዩ። Het is van hem ናቱ እዩ። ናቱ እዩ። Het is van ons እንተኢልና ከዓ፣ ons እንተኢልና ንሱ ናትና እዩ። ናትና። Het is van hen፣ hen እንተኢልና ከዓ ንሱ ናታቶም እዩ። Het is van hen ከዓ ኣላ ካልአይቲ ናታተን እዩ። ኩሉ ሓደ እዩ ማለት እዩ። Hen ናቶም፣ ናታቶም፣ ናታተን። Het is van hem ናቱ እዩ። Het is van ons ናትና እዩ። Het is van hen ናታቶም እዩ። Het is van hen ናታተን እዩ ንብል ማለት እዩ። ብግልፂ ይርዳእኩም ክህሉ ተስፋ ይገብር። እምበኣር ኣሕዋተይ ናይ ሎማዓንቲ ትሕዝቶና እዚአን ነይረን። ኣብ ቀጻሊ ቪድዮ ከራኽበና ተስፋ ገብር። ናብዚ ቻነል እዚ ሓደስቲ ሰባት እንተኾንኩም፣ ንከምዚ ቪድዮ ዓይነት ትደልዩ ሰባት እንድሕር ኮንኩም፣ ነዚ ቻነል ኣዕብይዎ፣ ሳብስክራይብ፣ ላይክ ኣይትረስዑ ኣሕዋት። ኣብ ቀጻሊ ካብ ሕቶታትኩም ኣብዚ ኮመንት ዝሓተትኩም ኣሎ ብዛዕባኡ ከቕርበልኩም እዩ ቀጻሊ። ኣይሰኣነና።